ከምዝውን ኣሎ ኣብ ግዛኣት ጋጀራት ሃገር ህንዲ እንዳጓል ኩሉ ወጻኢታት መርዓ ሸፊኖም እንከለዉ ንኣጋይሽ ዝኸውን እኹል ቺዝ ግን ኣይነበሮምን። ነዚ ዝፈለጠ መርዓዊ ንመርዓቱን ነቲ ጽምብል መርዓን ገዲፉ ወፂኡ ስድራ መርዓት ብቕልጡፍ ናብ ፖሊስ ድሕሪ ምድዋል መርዓዊ ናብ መደበር ፖሊስ ተጸዊዑ ቀሪቡ። ፖሊስ መርዓውን መርዓትን ክሰማምዑን ከምንዎን ነቲ ዝጎደለ መግቢ ብምኽሓስ ድማ ንመርዓዊ ካሕሳ ገንዘብ ከም ዘቐረቡን ይንገር። ኣብ መወዳእታ መርዓውቲ ኣብ መደበር ፖሊስ ውዕል መርዓዎም ብምፍራም ስነ ስርዓት መርዓዎም ዛዚሞም። ወይ ጉድ! መኒኺ ኣለኹ ዶ ወጻኢታት መርዓ ሸፊንኪ እንተኾሪ ወንኪ ሕስኪ ሰብኣይ ክትወስዲ ሃየ። ከምዚኦም ዝበሉ ኣገረምቲ ዜናታት ኣብዚ መደብ እዚ ከቕርበልኩም ሳብስክራይብ ኣይትረስዑ። ይቐኒልና።